ፈንቅል ቤት ማእሰርቲ ናይ ኖርወይ ኮይኑ ማለት እዩ። ሕጂ እቲ ትሪእዎ ዘለኹም ጽሕፈት ኣብዚ መዓት እዩ ተጻሒፉ ዘሎ። ያ፣ ሓደ ሓደ ግዜ ፈንቅልም ኣብ እስር ቤት ምሕላፍ ከም ደሎ ኩሉ ሰብ ክዝንግዕ የብሉ። ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽየ እኒአኹ። ንሎማዓንቲ ዘለኹም ዝመጻኹ ቪድዮታት ንዓኹም ሰው ዝናነይና ደስ ዝባሉ ቪድዮታት እኒው። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ። ክቡራት ተዓዘብቲ፣ እስከ ንኽድ ናብቶም ቪድዮታት ዘለዉ ክወስደኩም። እስኪ ክቡራት ተዓዘብቲ፣ ከም መጀመሪት ቪድዮና ክትኾን ዕድመ ልክዕኺ ብታክሲ ክትጓዓዚ ነቢርክሲ መኪና ዘይብሉ ወዲ ኣይደልን እየ። እሞ የብሉን ንሱስ? የብሉን። ሕርር በሊ የብሉን። ዕድመ ልክዕኺ ብናይ ቅርሽን ሓምስን መኪና ክትጓዓዚ ሓጊኽሲ መኪና ዘይብሉ ወዲ ኣይደልን። እንታይ ደኣ ንስኺ መኪና ዘይትገዝኢ ቀዲምኪ ካበይ የምጽእ እሱ? የለን መኪና። ኣነ ናይ ጥቕሚ ጓል ኣይኮንኩን ኣነ። እንድሕር ደኣ ብሩኽ ሰብ፣ ትኽክለኛ ሰብ፣ ቅኑዕ ሰብ ኣብ ህይወተይ ሃልዩ፣ ኣነ ንዕኡ ገለ ዓይነት ስራሕ ከፊተሉ ሓቢርና ክንዓቢ ንኽእል ኢና። ገንዘብ ኣየባእሰንን እዩ ኣነ ምስ ኣፍቃሪየይ። ገንዘብ ምኽንያት ኮይኑ ኣይፈልጥን እዩ ምስ ኣፍቃሪኻ፣ ምስ ተፍቅሮ ሰብ። ዋ። ጉድ እኮ ነው። ችግሩ ሰረቕቲ እንዳኾኑ እዮም ናይ ሎሚ ዘበን ኣወዳት እምበር። ሰዓተይ ንገርኒ። ሓንቲ ማልያ ቅደደለይ። ካልኣይቲ እዚኤን ተተውፀእ ማራ ደስ ምበለኒ ነይሩ። ኣብ ሓንቲ ትትረፍ፣ ኣብ ሓንቲ። እዚ ቅፅዓት ድያ? እሺ። ክልቲኤን። ዋ፣ ሓንቲ ድያ ኢልኪ ባዕልኺ? ክልቲኤን። እሺ። ኦኬ፣ ተቐፂዕኻ። ምስ ዓራባ ፋሚሊ። ዋይ ዋይ። ተቐፂዐክማ። ጣዕሚ እያ ከተጥዕመልኺ። ተሸዊድኩም ብ። እወ ግን። ንስኻ እንድሕር ናይ እዝንኻ ኣውፂኻዮ፣ ኣነ ከዓ ኣውፅኦ እሱ። ኣነ ተትገብሪ ደስ ምበለኒ። ኣብ ዓርከይ። Over 15 minuten moet ik echt slapen. Want morgen ga ik echt niet werken, man. ቀዳማይ ቅጣት፣ ንዓይ ለለኪ ፍቕሪ ግለጽለይ። ኣነ ሄሎ? ንምንታይ ኢኻ ምሳይ ክትጻወት ትደሊ ኩሉ ግዜ? ዋ። We have question. ኣነ ክጸልኣካ መዓት እየ። ዋ፣ ሓቂ ከለኺ ሓያም ዘይትፈትወኒ? ዝኾናስ ከም ዝድለ ዝበኣስ ኮይኑ እውን ኣይስማዓንን። ነቒሑ፣ ነቒሑ እዩ፣ በቃ፣ እቲ ሰብ እውን ኩዕሾ ተረዲእዎ እዩ። ምኽንያቱ፣ ቆልዑ እኮ ብሓንሳብ ኣብ ክላስ ይመሃሩ፣ ኣብ ናይ ጻዕዳ ናይ መን እያ? ስማያ፣ ኣስተማቕር እስኪ። መዓልታት ነዊሑ። ኣታ ትጽቢት ካበይ ኣላ? ኣብቲ ናህላትኪ ተረእያ ዓቤብ ደበብ ትብል ኣላ። ኣቲ ጸብሒ እንታይ ጌርኪ ሰሊስክዮ? በቲ ብጎማ ዝነበረ ሕንኳኽ ማይ። እዋይ! በቲ ዝሰበበ? ወዲ ኣነ ሰቢኺ ስኺ! ኣታ! በሰበበ ጌርክሲ ነቲ ጸብሒ ሰሊስክዮ? እሞ እንታይ ከፊእካ? ኢድካ ክሳዕ ትቑርጥም ዘይበላዕካዮ። ኣቲ ከም ቆናኒት ከኣ ጨጉሪ እንዳመዘዝኩ ክበልዕ ትንፋሰይ ሞሊቐ ሓዲረ። ዋ! ኣታ ከፊኣትና እኳ! እቲ ድስቲ ከይከደነቶ ሃም ኣትዩ። እሞኸ? ዋ! ኣብ ኣፍ ዕርቢቱ እንዳተኽገብር ከም ዘሚቓ ክወስቑ። ኣቲ ትጻቕ ሰብኣይክስ እምበኣር ሃማ ከም ዝኣተወ ተፈሊጡ ኢዱ ተሓጺቡ ጸጊበ ዝበለ። ማለት እዩ። እውይ! ኣቲ! ኣቲ! ኣቲ፣ ኣቲ ዲቕ እንደብላ። ኣቲ ዲቕ ከየብለኪ ንዓኺ መዋእለይ ዲቕ ድየ በልኳስ ሕጂ ኣሜሪካ ምስ ሓለፈለይ ዲቕ ከብላ። ቤባይ ተካብዶ እንዶ። ሃመማስ እንታይ ገባረ? ሃመማ? ሃመማ ደኣ ቪታሚን ዲ፣ ቪታሚን ኢ፣ ኤነርጂ፣ ካርቦንሃይድሬት። ኣቲ ሃማ ዝኣተዎ ጸኒሑሉ እያ፣ ክንሳ ሃማ እንታይ ገባር ኢኻ ትብልኒ? ውፍ፣ ግደፈኒ እስከ ሕጂ ስትረስ ኣይትግበረለይ። ምስ ሓለፈለይ ማዳ ከየውጽእ ገጸይ። ውይ፣ ኣታ እንታይ ክገብረኪ ንዓኺ? ኣታ ኣንስትያ ክገብረኪ። ያ፣ እንታይ ክትገብረኒ ደኣ? ጨቕጫቂ ሓዳርሲ ካብ ፍትሕ ይሓልፍ ኢሎም። ናይ ምሸት እዩ ኮፍ ኢለ ኣብ ገዛ። ኮፍ ኢለ ቆልዑ ደቂሶም ካንሸሎ ነይራትኒ ወፅየ፣ በቃ መውፅኢ ይደሊ ነይረ ካብ ስራይ። በየን እዩ ዝወፅእ ኣታ ኣምላኽ ኣቦይ፣ በቃ ኣነ እዞም ቆልዑ ጠርኒፈሲ ብገለ መንገዲ ካብዛ ዓዲ እዚኣ ምስ ደቀይ ጠርኒፍካ ተውፀኒ በቃ ገለስ በቃ ይደሊ ነይረ። ሽዑ፣ ሓራስ እየ ዳርጋ ነይረ ማለትሲ ጓለይስ ናይ 8 ወርሒ ገለ ኣቢላ ትኸውን። ደሓር ኮፍ ኢለ ንበይነይ፣ ምሸት እዩ ነይሩ፣ እምበርከስ ኩሉ እቲ ኩነታትስ ሕማቕ እዩ ነይሩ ሽዑ። ሽዑ ገለ ምልክትሲ በቃ የማርር እየ። ኣነ ምስ ኣምላኽ ይበኣስ ሓንሳብ ሓንሳብ ባዕለይ የዕርቕ። ዓው ኢለ እየ ዝዛረብ። ክዛረብ ከለኹ ዋላ ክጽሊ ከለኹ ኣብ ገዛ ኣብ ቅድሚ ኣምላኽ እየ ዝብለኩም ዘለኹ። ተደሊኹም ተጠቀሙላ፣ ተደሊኹም ኣይትጠቀሙላ። ዓው ኢለ እየ ዝዛረብ። ደገ ወፂአ ኣብ ካንሸሎ ኣምላኽ ኣቦይ ኢለ በቃ ኣታ ናይ ብሓቂ እንድሕር ሃሊኻስ ገለ በቃ፣ እዝስ በቃ ኣይ ኬንት ኢለ በቃ ኣይክእሎን እየ፣ እንታይ ዓይነት ህይወት እዩ ዝለ የማርር፣ የማርር፣ የማርር ነይረ። ሽዑ ሕጂ ከምዚ ፕሮፌሳ ከይትመስለኩም፣ ከምዚ ንላገጾ ንውዕልሲ፣ ናይ ቁም ነገር እየ ዝዛረበኩም ዘለኹ። ኮፍ ኢለ ስቕ ኢለ በቃ ካንሸሎ ገለ ምልክትሲ ክተርእየኒ ኣለካ። ምኽንያቱ ኣነስ ከመይ ገይረ ክወጽእ ይኽእል ካብዚ ዓዲ? በቃ ምስዞም ቆልዑስ እንታይ ክገብር ይኽእል? ሕሰቦ እሞ፣ ኣምላኽ ዝኣክል ደኣ እሞሲ፣ ኣነ መቸም ኣነ ንነብሰይ ሓጢኣተኛ ኢለ እየ ዝሓስባ። ተረዲእኩም? ሰብ እየ። ሓጢኣት ኣለኒ፣ በቃ፣ ማለት መዓልታዊ ኢና ንሕና ሓጢኣት ንገብር። ተረዲእና ኮነ ከይተረዳእና። ሽዑ ኮፍ ኢለ ገለ በቃ ምልክት ሃበኒ፣ ድምፂ ስምዓኒ ኢለ በቃ። ኣብ ቅድሚ ኣምላኽ ከምኡ እኮ ይሕተትን እዩ፣ ምሽ ከምኡ ኢልካ ይዝረብ ድዩ? ወፂአ ዓው ኢለ ኣብዛ ካንሸለይ ገለ ምልክትሲ ተርእየኒ ይፈልጥ እኔ እንታይ ክገብር? በቃ እንታይ ገለ ንገረኒ። ኤምባሲ ካናዳ ከይደ፣ ኣደይ ማዕረ ይብለካ ኣለኹ። ኤምባሲ ካናዳ ከይደ። ሽዑ እስኪ ንዕድላ እንታይ ደኣ እሞ ካብዚ ካብ ሰማዕኹስ ዋላ ልበይ ዝሓስቦ ክኸውን ይኽእል እዩ። I don't know። ግን በቃ ኣነ ሰሚዐ እየ ድምፂ ከምኡ ብልክዕ ሰሚዐ ብቅድሚ ኣምላኽ። በቃ ናብ እንዳ UN ኪዲ፣ ከምዚ ኢልኪ ጸገማትኪ ንገርየን፣ በቃ ምሻሎ ክሕግዛኺ ጸዓሪ፣ ገለገለ፣ በቃ ከምኡ ጥራይ ይመላለሰኒ ብርእሰይ። ዋ፣ ሽዑ ኢለ እንታይ ኣለዎ እሞ ዘይከይድ፣ ላይክ፣ ማስ ከይደስ ዘይዛረበን፣ ከምዚ ዘይሪኦ በቃ፣ ዘይፍትሮ። ከይደሲ ሰሊጡንስ ደቂሱ እየ ዝብለኩም ዘለኹ። በቲ በቃ ኣብ ርእሰይ ዝተመላለሰኒ ሓሳብ ኣብ ቅድሚ ኣምላኽ፣ እታ ንምስክረልኩም ገለ ዘለና ከይምሰልኩም። ኪድ ባዕልኩም ፍለጥዎ፣ ወረቀ ከም ደስ በለኩም ውሰድዋ። እሰይ ሓቂ ነይራ፣ ከምኡ እዩ ንዓይ ኣጋጢሙኒ። እንታይ ሕጂ እዚ ኩሉ ዘረባ ሕጂ ንምንታይ እዚ ሕጂ? ኣምላኽ ይነግር እዩ ይብለካ ኣለኹ። ወይለከ ጓል ጎይታ ይነግር እዩ። ንገለገለ ብሕልሚ እዚኣ ሕጂ፣ እዛ ሕጂ ዛረብያ ጸናሕኺ ሕጂ፣ ነዛ ናትኪ ዘረባ ሕዝ ኣቢሉ፣ ጠንቋላይ እውን፣ ዋ፣ ናኑ ከምዚኣን ከምዚኣን ጸገም ነይራ ትኪድ፣ ውስኽ ውስኽ ኣቢሉ፣ በቃ፣ ከምታ ዝነበረ ማይት ንሓዳር ትደልያ ዝበሃግካያ ሰብ ተላትካ ማለት እዩ። እስኹም ተጸይቅኩምና፣ ኣሕዋትና ተጸይቅኩምና፣ ደኣ መን ክኣልየና? እንታይ ብና ጸይቕ ክምርታ ኢላ? እሞ ኣፍቂራትካ እኮ ሓንቲ ጓል ክትበካ ትኽእል። ዋ፣ ኣፍቂራት ንምንታይ ተቐጺላ? ሽዑ ምርዓዋ። ምስ ሓዝኩ ናብራ ክኽእል ምስ ጀመርኩ ተረዲኽን ደቀይ ኣቦ ክኸውን ይኽእል እየ ኢለ ምስ ሓሰብኩ ምርዓዋ። ኦኬ፣ እሞ ንምንታይ፣ ግድን ስለ ዝሰረርኩዋ ዲኹም ምርዓዋ? ብሓንሳብ ኮንኩም እኮ እቲ ህይወት ክትምጉትዎ ትኽእሉ ኢኹም። ኣብቲ ዝዓበየ ከምኡ ዝበሃል የለን። ከምኡ ዝበሃል የለን። ሓደ ወዲ ኣቦ ክኸውን ኢሉ ምስ ሓሰበ ጥራይ ክምርዖ ዘለዎ። ገንዘብ ናይ ዝሓዘ ኣይኮነን፣ ወይ ገንዘብ ናይ ዘይሓዘ ኣይኮነን። ናይ ዝሰረረ ጥራይ ኣይኮነን ክምርዖ ዘለዎ። ጽቡቕ ኣለኻ። ኣቦ ክኸውን ይኽእል እየ ብሰዓት እዚ ኢሉ ክሓስብ ክኽእል ኣለዎ። ሓላፍነት ክስምዖ ክኽእል ኣለዎ። ንሱ ጽቡቕ ኣለኻ እንዲኻ፣ ግን እቲ ቀዳማይ ነገር ነታ ጓል ክትሕዛ እንከለኻ ብሓንሳብ ከም ትዓብዩ ስለ ዝፈለጥካ ኢኻ ሒዝካያ ዘለኻ። ንምንታይ ደኣ ሒዝካያ? ፍሬ ከለኹ ደስ ስለ ዝበለትኒ። ብሓንሳብ ትነብር ኣይኮነን እንድዩ። ስለ ተፋቐርካ ብሓንሳብ ትነብር ኣይኮነን። ዘይትረዳዳእ ተኾይንካ ኦልሬዲ ትረዳዳእን ኢኻ። ኣዋ። ግን ንስኻ ሒዝካ ክትገድፋ ኢልካ ዲኻ ትሕዛ እሞ ነታ ሰብሲ ብሓፈሽኡስ ትሓስቦ ከለኻስ ምስኣ ክትነብር ኢልካ ኢኻ ትሓስቦ ምሾ? ኖ፣ ኖ። እንታይ ደኣ? መጀመርያ ደኣ ክንሰርር። ድሕሪ ኮይና ማዕዛ ነበር ተተጅግሪ። እንታይ እዚ? እዚ ደኣ መሕጸቢ ገዛ። ዋ፣ ኣነስ ኣብዚ ክሕጸብ። እሞ ኸኣስ ነቦኻ ዓርኩ ኣብ ገዝኦም። ዋ፣ ሃሎ። ኣቲ ገዛና ደኣ እሞ ትግጥም እያ እንዲኻ። ኣይኮነን መሕጸቢ፣ መሕጸቢ ነብሲ ከማን ንጋር። እንታይ እሞ ኣብዚ ክትሕጽነሉ? እዚማ ከይትሓስቦ። ኣበይ ኢኻ ክትሕጸብ ነይራ? ዋ፣ ካብ ኣብዚ ዝሕጸብ ናብ ገዛይ ዘይምለስ። መርዓትከ ካብ መዓስ እያ ፈንጠርጠር ትብል? ዋይ ቬሎይ ቀዲድዎ። ዋ። እው፣ ተቢላትካ ነይራ። ኣዛ ኣይኮነን ምልጣሪ እስኻ ይኣኽ። እው። ዋ፣ እንታይ እውን ጌርኩም እስከ ንገረና። ኣታ ንገረና እኮ ከይኣተኽዋ። እታ ማራ ጸጊባ። ኣብ ሆቴል ገለ ህንጻ ትብለና? ኣብ ሆቴል? ዋ። ከመይ ጌርካ ድኣ ሃሪምካያ? ደሳ ገይረ፣ ግንባራ ረኺበያ። እወ፣ ቺከስካ ጌኒ፣ ሰብኣይ፣ ኣብ ቤቱ። ከመይ ጌርካ ካሰት ገይረ፣ ሶርና። እወ፣ ሰብኣይ፣ ሰብኣይ፣ ኣታ ጌኒ እስከ ቺከ፣ ኣብ ቤቱ ምትውዕ ኢኻ ስኻ። ኣይክልያን እንጀራ። ሰብኣይ፣ ዶና መጀመርታ ሓፍሓፍ ተጀሚራ፣ ተስጥማ ኣይደለካ። ኣንታ ከመይ ዝመሰልዎ ኢኹም? ኣንታ እንታይ ረኺብኩም? ኣንታ ደሓን ዲኹም? ኣታ እስኻ ከመይ ዝበሉኻ ሰብ ኢኻ እስኻ? መዓልቲ መርዓኻ ዋይ ዋይታ ቀይርካዮ? ዕቡድ! ኣበይ ጓንጨ? ደለ፣ ደለ ትእዝዝ? ኣብ ሆቴል ድሕር ጸገለ ትብለን? መሙሳይ ደይሰርሕ? መጠበቕ ሞይተ እየ። እሞ መዓልቲ መርዓኻ ክትሃርማ? ኣነ ትግራይ ወዲ መቐለ፣ ናብ ኣዴኻ መቐለ ትመጽእ፣ መዓንቆርካ እየ ዝወግእካ መቐለ ትመጽእ ኢኻ። ረሳሕ። እሞ መቐለ? ንስኻ ዋላ ካብ ኤርትራ ዋላ ካብ ትግራይ ዝተፈጠርካ ንስኻ ተጓሒፍካ ኢኻ መጺኻ ካብዞም ባንግላዴሽ ካብዞም ፊሊጲኒ ገለ ኢኻ፣ ኢኻ ድራይ። ማርያምን፣ ማይ፣ ማርያምን፣ ማርያምን ብሓንቲ ዘረባ መውከኽዎ ነይረ። ማርያምን ስጋ ዛልፎት ያኔ። ሕጉስኒ እንደሞ ዋዕልያ እንታይ ዘረባ? ዋዕልያ እንደሞ ሕጉስኒ ገለ ትብልያ፣ ከምኡ ባይ ትበሪ። ኣነ ይጸርፈክ ኣሎ ምስ ንስምዓት፣ ንስኺ ኸዓ ሂጅበት ወይ ለካ። ኣነ ሚት እንደ ገይረ እየ፣ እንታይ ኢለ ክሰምዖ ኣነ? ንስማዕ እንዶ። ትማሊ ቤላ ተቐቲልካ፣ ቤላሽ ተቐቲልካ ኢሎም ከ ከመይ ከመይ እያ እዛ ጉዳይ? ትማሊ ሽቁል ቤላ ነይሩ ኢሎሞ በዓል ወዲ ሸራሮ ገለመለ ጀይቦም ኢሎሞም፣ ሓቂ ድዩ? ዋ። ወዲ ሸራሮ ዳ ኩሉ ግዜ ምስ መጸ። ሸራሮ ፈንፊንዎ ዘሎ ፍንፋን። ፈንፊንዎ እዩ ዘሎ ወዲ ሸራሮ፣ ሓቁ እኮ እዩ ክፍንፍኖ። ማርያም። ተበሊ ፍንፍንቲ። ባ። ሴላ። ሴላ ድዱዕ ትመስል ኣዎ። ድዱዕ። ድዱዕ፣ ድዱዕ። ክበኪ ትርእየ ገመድ ኣምፅኡ። ክሕነቕ እየ። ኣንቲ ሰበሊ ራያ ሕጂ እዚኣ ራያ፣ ራያ እዚኣ ረሳሕ። ሴላ በጊዕ፣ በጊዕ፣ በጊዕ። ቶሚ። ኣነ ዘፍቅረካ መሲልኒ ምሳኻ ነይረ። በቃ ልበይ ምሳኻ የላ። ኣነ ኸ እንታይ ይኹን? ኣነ እንታይ ኣጉዲለልኪ ደይ ሳሪ? ኣነ እንታይ ኣጉዲለልኪ? ቶማስ፣ በጃኻ ግደፈኒ። ዋ፣ ዘጉደልካዮ ነገር የለን። በቃ ዘፍቀርኩኻ መሲልኒ ምሳኻ ነይረ። ኣይኮነን ግን ሃለኔታ እዩ ነይሩ። ኣየፍቅረካን እየ፣ በጃኻ ኣይትሓዘኒ ቶማስ። ሄሎ፣ እንታይ ኮንካ እዚ ስእሊ ከምዚ ጌርካ ጸይቅካዮ? መን ድዩ? ኣነ። ንስኻ ኣይኮንካን። መልክዐይ ጠፊእኒ ሲ ንስኻ ኣይኮንካን ትብል ኣለኻ። ንስኻ እዚ መልክዕካ ከምዚ። ኣነ ኣይኮንኩን እዚ ሰማይ እሞ ሓውላል ኢኻ፣ ዕዉር ኢኻ ማለት እዩ። ከመይ ገይረ? ንስኻ ዳ ጽቡቕ እንዲኻ። እንታይ ኢልካዮ? መብዛሕትኦም እዞም ኣስላም ኢኹም እዚኣ ትገብርዋ። ኣነ እስላማይ ኣይኮንኩን። እንታይ ኮንካ ከምዚ ጌርካ ጸይቅካ ስእለይ ከምዚ ጌርካ ተባላሽዎ? ኣንታ እንታይ ኮንካ ንስኻ፣ ንስኻ ኣይኮንካን። ንስኻ ኣይኮንካን ኢሉ ወዲ ሓማሴን ኢኻ። ሓማሴን ከምዚ ትገብርዎ።